ሓወይ፣ ከኣልዮ ትብል ጣዕመ ዜማኻ ምሳኻ እንታይ ኣታችመንት ኣለዋ? ኣው፣ ከኣልዮ ማለት ናይ ሪል ስቶሪ እዩ። ኣይ ሚን፣ ኤዱ፣ በዓልቲ ቤተይ፣ ኣርቲስት ኤደን ገብረስላሴ፣ ሽዑ ኣብ ተፈላለና ዝነበርናሉ ግዜ እዩ ነይሩ። ኣይ ሚን፣ ምፍላይ ሕሱም፣ ምፍላይ ሕማቕ እዩ። ሶ ኣብትን ኣብትን ኢና ነርና። ሽዑ ምስ የማነ ቀጻሊ እቲ ዘለኽዎ ኩነታት ይርድኦ ነይሩ። ስድራኸ ደኣ ከምዚ ከምዚ ይብለኒ፣ ከምዚ ኤዱ የላን፣ ትመጽእ እያ፣ ከምዚ ኢና ገለ ብሎ ነይረ። ሽዑ እቲ ሪል ፊሊንግ ጽሒፍናዮ ማለት እዩ። ሜሎዲ ገይረሉ፣ የማነ ኣብኡ ጽሒፉ ማለት እዩ። ከኣልየና፣ ምስ ኤዱ ብሓንሳብ ኣብ ዘይነበርናሉ እዋን፣ ማለት ብዲስታንስ ተራሒቕና ኣብ ዝነበርናሉ ዝነበርኩምሉ እዋን፣ ኣዎ። ናይ ብሓቅና እዋን ኤዱ ዝተደረፈ ዝነበረ ስምዒታት ዝፈጠሮ ግጥምን ዜማን እዩ። ውይ፣ ኤዱ እንታይ ተሰሚዕዋ? ከምቲ ኣነ ተሰሚዓኒ። መጀመርታ ከምቲ ኣነ ዝተሰማዓኒ። ከመይ ተሰሚዕካ ንዓኻ? እታ ደርፊ ምስ ወፀት። እሞ ከዓ ብፍሉይ ከዓ ኤዱ ከዓ ስነ ጥበባዊት እያ ከማኻ። ብሕማቕ እንዲ ምፍላይ። እዎ፣ ናይ ብሓቂ። ሰብ ክፈላለ የብሉን። ግን፣ you know፣ ምስ ኮነ ከዓ ክተተሓምሞ ገለ ኢኻ ትሙክር። እዎ። ሶ እቲ ስምዒታት እሱ ኣለክ፣ ምሽ ከምዚ ሕጂ ቆልዓ ክትወልድ ከለኻ ወይ ገለ ዝስምዓካ ስምዒት ወይ ድንገት ብጣዕሚ ብጣዕሚ ትፈትዎ ሰብ ክፍለየካ ከሎ እቲ ዝስምዓካ ስምዒት ከም ኣርቲስት ክፀሓፍ ኣለዎ፣ ምሽ ክድረፍ ገለ ኣለዎ፣ ክስነድ ክተቕምጥ የለን። ካብቶም ብትኽክል ገጢሞም ንዝሰራሕኩም ስራሕቲ ሓደ ካልእ እዩ። ንኤዱ ካብ ኣልዓልናያ፣ በዓልቲ ቤትካ ስነ ጥበባዊት ምዃና ከመይ፣ እንታይ ጽቡቕን ምናልባት ከ እንታይ ዝኾነ ሕማቕ ነገር ኣለዎ? እቲ ጽቡቕ ነገር ከምዚ ሕጂ ኣብ ፌስቡክ ወይ ኣብ ቲክቶክ ኣብ ሶሻል ሚድያ ከምዚ ጽግዕ ኢልካ ትሰኣል ገለ ምሽ ከም ንቡር ትወስዶ። ሳውን ስለ ትሰኣል ይርዳእ እዩ። ኣንደርስታንድ ትገብሮ እያ ማለት እቲ ሰብ ፍቕሩ ክገልጽ ዘይገብሮ ነገር የለን። ኦኬ፣ ሰብ መፅዩ፣ ስለዚ ደው ኣይተብሎን። ኦኬ፣ ኣይ ሚን ዝደልዮ ነገር እታ ዝበለፀት ነገር፣ እታ ዝኸበደት ካልእ ሰብ ክርዳኣ ተፀግሞ ነገር። እወ፣ ሶ ኤዱ ንዕኡ ኣንደርስታንድ ትገብር እያ። ኣብ ስራሕ ዘጋጥም ነገራት ገለገለ ከምኡ ማለት እዩ። ንምሳሌ ኣለዎ፣ መገሻ ኣሎ፣ ብዙሕ መገሻ ኣሎ። ንዕኡ እውን ኣንደርስታንድ ትገብር እያ። ከምቲ ኣነ ዝገብሮ። ሳውን ትገሽያ። ሶ ቆልዑ ሒዘ ከፍ ብል ማለት ናይ ግድን። ድሓር ኣብ ስራሕ ከዓ ኣብ ስራሕ ከመይ ትተሓጋገዙ ዶ? ኦፍ ኮርስ እቲ ዜማ ይመፀላ፣ ብሓንሳብ ንሰምዖ ዜማ ይመፀለይ ወይ ግጥሚ ይመፅእ፣ ቸክ ክንገብሮ ንሙክር። ኣብ ኣደራርፋ ኣይ እዚኣስ እንድዒ እዚኣስ ከምዚ ኮይናትካ ትመስል፣ ናትካ ኣይትመስልን፣ ከምዚ ናትካ ጎረሮስ ቁሩብ ተጨኒቅካ ትመስል ገለ ትበሃል። ተመሊስካ ኣብ ስቱድዮ ትኸይድ ወይ ዕረፍቲ ትገብር ገለ ሓደ ክልተ መዓልቲ ኣብ ገዛ ናይ ሰዓል ናይ ገለ ስርሐልካ ብሻሂ ብመቆም ገለ ከምኡታት። ብጣዕሚ ፅቡቕ። እንታይ ከ ዝኸብድ ፓርት ከለዎ ዶ ክልቴኹም ብሓደ ሞያ ብምህላውኩም? መብዛሕትኡ ግዜ ዳርጋ መብዛሕትኡ ግዜ ኣይትራኸብን። ትጣፍኡ? ትጣፍኡ። ሓደ ገዛ ከለኹም? እወ፣ እሳ ብካናዳ ገፅ ትኸድ፣ ኣነ ንኣውሮፓ ገፅ ኸይድ። ኣውደ ኣመት ወል ንግሆ ተላዒልካ ቡና ገለ ገለ ምሽ እቲ ልሙድ ነገር። ክልቴኻ ኣብ ስራሕ ትሓድር እሞ ምሳሕ ሰዓት ከምኡታት የጋጥም። ኣብ ሶሻል እንትን ንእሽተይ ተብል ኢኻ፣ ግን ሰኬ ናይ ስራሕ ባህርያት ፀገም የብሉን። ናትኩም ኣውደ ኣመት ትፈጥርዎ ረገ ፀገም የብሉን። ኣቐዲምኩም ወይ ምስ ሓለፈ ተውዕልዎ። ምስ ሃገርካ እዩ። ከምኡ ደኣ ኣይተኻእለን ኣጋጣሚ። በቃ ክልቴኹም ስነ ጥበባውያን ፊል ትገብራ እሳ ኣይ ኣብዚ ተኾነ እኮ ገለ ኢልካ ፅቡቅ እዩ። እወ ፅቡቅ እዩ ብጣዕሚ ብጣዕሚ። እቲ ፅቡቅ ነገሩ ይበዝሕ። ይበዝሕ። ያ እሞ እቲ ፅቡቅ ነገሩ ከዓ ከኣልዮ ግጥሚ ንስኻ ኢኻ ፅሒፍካ እማን ሓወይ። ቁሩብ እስከ ዕለና ብዛዕባ ከኣልዮ ኸ። ከምቲ ናይ ማቻ ስምዒታቱ ንምንባብ። ተፈላለኻ ነርካ ዶ? ኣጋጣሚ ናይ ብርሃን ዝረስዖ ኸውን ገሊኡ ገለ ዘረባታት ወይ ናብ መንጎ ዘሎ። ክልቴና ሲ፣ ክልቴና በይና ኢና ነርና። እሱ በይኑ ኣነ በይነይ ማለት እዩ። ሕጂ ናቱ ሓሳባት እታ ኣላ እሳ። ኣላ። ንሳፈፍ ጸኒሓ እሳ ከዓ ማለት እዩ። ሕጂ ዝከኣል ነገራት ኦኬ፣ እታ ከኣል እየ ነይራ። ኣላ ነይራ። እታ ከኣል እዩ። እሳ ኣላ እያ። ኣላ እሳ። ምስታ ዜማስ ገለ ኩሉ ግዜ ሕጂ፣ እታ ዜማኣ ኦፍ ኮርስ ዝፈትዋ እያ። ብጣዕሚ ዝፈትዋ እያ እሳ እታ ዜማ። ሕጂ፣ ዕላል ከዓ እዚ ብማለት ቅድሚ እቲ ምስራሕ ሲ እንታይ እዩ ዘሎ እዚ ሲ፣ ሕጂ እንታይ ጽቡቕ ነይሩ፣ ኣብርሃም፣ ምንጽጻር ናይተን ደርፊ፣ ኣብነት ኣብታ ቅድሚ ናይቲ ኣልቡም ዝነበራ፣ ንዑታት ዝመስል፣ ብሻሎት ስምዒታት ዲስካቨር ዘይተገበረ ኣርእስታት ሲ፣ ሕጂ ኣጋጣሚ፣ ንዓ እሱ ዝነበሮ ከምዚ ዝብለክ ናይ ምፍላይ ክሳይ ይፈልጦ እየ። ኣነ ከዓ ብዓብዩ ካብ ኩሉ ናተይ ዘብኡ ተፈልየ ኣለኹ ማለት እዩ። እዎ፣ ብትኽክል። ካብ ኩሉ ማለት እዩ። ሕጂ፣ ደስ ኢልኒ፣ ብዙሕ ብድሆ ዘይብሉ መገዲ ኣሎ። ኢሚዲየት ዝመሊኡ ጸኒሑ ሲ፣ እዚ ዝብል ገለ ነገር ብቐሊሉ ከምኡ ዓይነት ነይራ እሳ ሕጂ ዘስተማቕሮ ካብተን ነይርካ። ጽሒፍና ገለ መታት ገለ ወዲና ድሓር። ዋላ ኣብርሃም እውን ሕጂ እታ፣ ከምተን ካልኦት ኣይነበረትን እታ ፊድባክ ናቱ፣ እታ ግብረ መልሲ ናቱ። እምባ፣ ምፍልላይ ዝተፈለየ ደኣ ጸሓፎ። ናይ ብሓቂ። ገለ ኢሉ ማለት እዩ። ሕጂ እዚኣ ተሳቐና ምስ ወፀት፣ የማን እቲ ከምዚ ሕጂ ኣነ ኣይዝክሮን ኖርማል ምሽ ሶኢልካ ኣብ ናብራ እዎ። ዝኾነ ነገር ትዛረብ፣ እዎ። ለካ የስሕቆ እዩ። ገለገሊኡ ገዛ ምስ ከደ እዩ ዘስሕቆ። እዎ። ኦኬ። ኣይርስዕን። ተረካብ ዘረባታት ኣለካ ማለት እዩ። ወድሓኒ። ወድሓኒ እዩ። ስራሕ ስለ ዘየለ ምዝራብ እዩ። እዋ፣ እዚኣ ካብ መምፀቕያ ፅንሕ ናብኣ። ኣራይ። ስለዚ ከምኡ ነይሩ። ሶ፣ ከም ዝበልክዮ ግዜ ተወሲዱ ንፋዓት ሙዚቀኛታት ገለ እዮም ነይሮም። ያው። ብሓባር ብዙሕ እዋን ተኸትኪቱ እቲ ስራሕ ብዝኾነ፣ ዋላ ብድሕረይ እውን ኣነ ምስ ዝተፈላለና ምስ ኣብርሃም እውን ቀፂሉ እዩ ከምኡ። ሶ፣ ወዲእና ኣብ ዝበልናሉ ሰዓት ግን፣ ኣነ ሲ ከምዚ ምሻለካ ሓንሳብ ሓንሳብ ከምዚ ናትካ እንድሕር ኮይኑ ኩሉ ነገር፣ ኩሉ ሲ ምሻለካ እንታይ እዩ ሲ ፀብሓ ጥዕማ ገለ ዝበሃል ምስል ኣሎ ዓድና። ሕጂ ከምኡ ዓይነት ናትካ እንድሕር ኮይኑ ሲ፣ ትፈትዎ ኢኻ፣ ግን ትጠራጠርካ ኢኻ። ያው። ማለት ሲ ከምዚ ዓንተ ወይ ዝበሎስ እቲ እዝኒ ናይ ሰማዒ እዩ at the end of the day፣ ክሳይ ዝኾነካ። ሶ፣ ነታ ደርፊ ኣንታ ከመይ ክኸውን እዩ ዝብልሽ ገለ ደሓን ዶ ገለ ምሻለካ ንተሓታተት ስቕ ኢልና ገለ። ያው። ድሓር እወ፣ እስኪ ኣነ እኮ ጽቡቕ ሕጂ ፈትየ ኣለኹ። ሕጂ I don't know፣ ግን ኒውትራል ሰብ ሰሚዕዎ ዘይፈልጥ ሲ ኣምጺናስ ሓደ መዓልቲ ከነስምዓ ኣለና ኣብዚ ገለ ተባሂልና ሓደ መዓልቲ ጋሻ ሒዝና፣ መጺና፣ ወሊዕናዮ ማለት እዩ። ጓል ኣንስተይቲ እያ። ሶ፣ ምስ ተወልዐ ዋላ ፍርቂ ደርፊ ከይበጽሐስ ኣብኡ ዝርንዛሕ ክትብል ጀሚራ ማለት እዩ። ኦኬ። ሶ፣ በቃ ማለት ሲ ኣብ ኮልና ክልቴናስ ክስታይ ኮይና። ንዝኾነ ተራ ሰብ ዝሰምዖ ሲ፣ ኢምፕሬሽን ወይ እንታይ ኢኻ ትብሎ ስምዒት ትፈጥረሉ ምዃኑ። ያ። ጠፋእካ ኣይኮነን፣ ኦፍ ኮርስ፣ ገለ ምሽ ኣሎ። እስኻ ግን ክጅመር ከሎ፣ ብሓንሳብ ስለ ዝጸናሕካ ሳምታይምስ፣ ልክዕ ኣይመስለካን እዩ። እዋ። ወይ ገለ ጎዲልዎ ከይሉ ትጠራጠር። ስለዚ ብኡ ግሪን ላይት፣ ናፊቓ። ወሲዱ እዋ፣ እታ ሓቀኛ ተፈላሊና ስምዒት ማለት እዩ። ረኺብኩም። ናፊቓ ዶ ነይራ ትኸውን? እዋ። ትዝክራ ዲኻ እዋ፣ እታ ኣጋጣሚ? ምፍልላይ ዝፈጠሮ መስርሕ እንዲ ስኻ እዋ፣ ከምኡ። ትፈልያ ትነብር፣ እዋ። እዋ፣ ስኻ ትፈልያ ትነብር ገለ ከምኡ ዓይነት። ስለዚ ኣኻ ከምኡ ደሊኹም ኢኹም ከ ኣምጺኹም? ኣጋጣሚ እዩ። ኣጋጣሚ ድዩ? እዋ፣ ከምኡ ከዓ ተፈሊኻ ከዓ ዝተፈልየ ጥራይ ኢኻ ትረክብ እኮ። እዋ። ማለት እዚ ክልቴና መራኸቢ ኢና እውን ከምኡ ዓይነት። እዋ፣ ደሓን። በይኑ ዘሎ በይኑ ገለ ገለ ነው። ሕጂ ኤኒዌይ ተመሳሳልነት ነይርዎ ክብለኪ ኢለ እየ። እዋ። ሶ፣ ያ፣ ከምኡ መስለኒ። እንታይ ኢልኪ ስራሕ ስለ ዘይነ? እዎ፣ እሳሲ ዓንተ ወይ ከዓ ኣጋጣሚ፣ 10 ዓመት ገይረ ኣለኹ ኢልካኒ። እዎ። ሕጂ ከዓ ምስቲ ስራሕ ዘየለ ኢልካኒ እሞ ንምንታይ ኢኻ 10 ዓመት ከይሰራሕካ ጸኒሕካ? እንታይ እቲ ምኽንያት? ስራሕ ኣይነበረን። እዋ፣ ስራሕ ደኣ እሞ ከመይ እዩ ነገሩ? መን ድዩ ዝፈጥሮ? ፍርሒ ድዩ? ከምዚ ናይ ቅድሚ ሕጂ ዝመጽእ ዶ ኸውን ድዩ? ዋላስ ኖ፣ ኦፍ ኮርስ ትፈርሕ እንዲኻ። ግዜ ስለ ትወስድ ከምቲ ዝበልካዮ ኣብ ስራሕ ዲኻ ዘለኻ? ኖ፣ here is the thing። ኣብ ላይፍ፣ ንፉዕ ምዃን ፍቑድ እዩ፣ ምስናፍ ፍቑድ እዩ። ገለገለ ከዓ ዘለክ ምሽ ስቕ ኢልካ እትርስዖ ነገር ዓይነት ከምኡ ናይ፣ ኣብ ጉዕዞ ህይወት ዘጋጥም እንድዩ። መጀመርታ እቲ ዝሓለፍናዮ ግዜ ቀሊል ኣይኮነን። ኣብ ዝተፈላለየ ኩነታትን ስምዒትን፣ ብፍላይ ካብ ኮሮና ጀሚርካ ናብዚ ዝነበረ ኩነታት፣ ምስቲ ህዝቢ ትግራይ ገጢምዎ ዝነበረ ፀገማት፣ ኣብኡ ኮንካ ደርፊ ገለ ክትሓስብ ቁሩብ የቸግር እዩ። እሱ ፅልዋ ነይርዎ እዩ። ካሊእ ግን ቅድሚ እቲ ኩነታት ደርፍታት እንዳኣከብና ኢና ነርና። ሽዑ ገለገሊኡ ነገር ግዜ ምስ ወሰደ ይኣርግ እዩ። ስታይል ይቕየር። ሕጂ ኣብ ኮኾብ ሰማይ ወይ ኣብ መሳኒተይ ዘሎ ናይ ህርመት ፍጥነትን ምስቲ ሕጂ ዘሎ ቴምፖ ሰማይን መሬትን። ሓደ ሰብኣይ እንታይ ኢሎምኒ፣ ኣንታ ወደይ፣ እቲ ከበሮስ ናበይ ናበይ ኢኹም ትወስዱ? ሓሊፍኩም እባ ኣይተወድቑና። ምስቲ ቅድሚ ሕጂ ዝሰራሕካዮ ቀስ፣ ሕጂ እንታይ ትገብር፣ ንዑ ከተስተኻኽል ገለ ግዜ ይወስደካ። ኣብ መንጎ ስራሕ ይመፅእ ገለ እምበር፣ ሕጂስ ዳርጋ ወዲኤ እየ። ግን ብኣልበም እየ ደልየ። እተን ዘለዋ ሓሙሽተ ድየን ሽዱሽተ ገለ ንጥምር ኣቢለስ ከም ሰነድ ንወለዶ እውን ክኾን መታን ብኣልበም መልክዕ እየ ክመፅእ ደልየ። ሕጂ ክትምልኣለን ዲኻ ዋላስ እሰን ክትበና ኢኻ? ኣይ፣ ክምልኣለን እየ። 15 ገለ እዩ ዝኾነ እምበር። ኦይ፣ ዋው፣ እንዳ ከምኡስ ቁሩብ ክኸብድ እዩ። ደሓን እሰን እንዶ ሃበና፣ ምሳና ጽናሓ። ዶ? እሞ እንታይ ደኣ እሞ፣ እሰን ክንሰምዐን ንጸንሕ፣ ምሽ ከምኡ ዶ ሓይሽ? ጃይ ዶ? ደሓን፣ ኣይ፣ ክመልእ እየ። ክንጽበ? ክመልእ እየ፣ ኣዎ። ተበጊስካ ዘይኣክል ኣይኮነን። እዋ። ጽቡቕ፣ ደሓን እሞ፣ ጽቡቕ ዕድል ንምነየልካ። ቢያንስ ካሴት ክትዕድግኒ ተስፋ ይገብር። ኣምላኽ ኣሎ ትወዳእ። ኦኬ። የሙን ሓወይ፣ ብዛዕባ ኢደይ ሂበ እስከ ንእሽተይ ነዕልል። እዋ፣ እንታይ ትሕዝቶ ናይ ኢደይ ሂበ? መብዛሕትኡ እቲ ትሕዝቶ ከምዚ ዓንተቦይ ንጠቕሶ ዝነበርና፣ መብዛሕትኡ እቲ ብፍላይ እቲ ኣነ ዝተሳተፍኩሉ ምስ ምኽኣል፣ ምስ ሕድገት፣ ኣድሚሽን ከዓ ምቕባል ዝተኣሳሰር እዩ። ሕጂ ኣነ ከምኡ እየ ዝፈቱ፣ ኣብርሃም እውን ከምኡ መብዛሕትኡ እዋን ማለተይሲ፣ እቲ ምናልባት ጽልዋ ናይ ኣብርሃም ኣፈወርቂ ገለ ኣድናቒ እየ። ካብኡ እሱታት ገለ ክኸውን ይኽእል እዩ ማለተይሲ፣ ዋላ ተፈላሊኻሲ፣ ሓው ክኾነኪ እየ ዝብል ደርፊ ኣሎ። ድሕሪ እቲ ምፍልላይሲ፣ ነቲ ተራ ሕውነት ክትስእኖስ ማለት ገለ። ሕጂ ንኹሉ ዋላ ንምፍልላይ ብኣውንታ ምግላጽ፣ ንመከራ እውን ኣጎር ሮዝመሪ ሄር ኦይል ካብ ውጽኢት ሮዝመሪ ተጸቒጡ ዝዳሎ 100% ኦርጋኒክ ዘይቲ ኮይኑ፣ ምንዋሕ ዝኣበየን ዕቤት ዘይብሉን ጸጉሪ ርእሲ ምስ ዝህልወና፣ ወይ እውን ቀጢን ብቐሊሉ ዝምዘዝን ኣዝዩ ተሪር ዓርጫ ጸጉሪ ርእስን ምስ ዘሸግረና፣ ጸጉሪ ርእስና ክሕደስን ህይወት ክህልዎን ዝገብር ፍቱን መድሃኒት ኮይኑ፣ ብፎሮፎር ዝተጎድአ ተሪርን ዝነቐጸን ቆርበት ምስ ዘሸግረና እውን፣ መግቢ ርእሲ ብምዃን ቆርበትና ክልስልስን ናብ ንቡር ክምለስን ዝገብር ውጽኢታዊ ፕሮዳክት እዩ። ኣጎር ሮዝመሪ ሄር ኦይል ተፈጥሮኣዊ ኦርጋኒክ ጣዕሚ ዝውንን፣ ካብ ዝኾነ ይኹን ኬሚካልን ፕሪዘርቬቲቭን ዝነጽሀ፣ ኣብ ኩሉ ዕድመ ዝርከብ ሰብ ክጥቀመሉ ዝኽእልን ዘይርብሽ ሃሳስ ሕብሪ ዝውንንን ብምዃኑ እውን፣ ኣብ ንጥቀመሉ ሰዓት ምቾት ዝህብ መድሃኒት እዩ። ፍርያትና ኣብ ኩሉ ድኳናት ዝርከብ ኮይኑ፣ ክትሸጡ፣ ከተከፋፍሉ ወይ እውን ብብዝሒ ክትዕድጉ ምስ እትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ክትረኽቡና ትኽእሉ። ኣጎር ሮዝመሪ ሄር ኦይል። ስለዚ እቲ ከምዚ ዓንተቦይ ዝበልክዎ እንታይ እቲ ትሕዝቶ ናይቲ ደርፊ መብዛሕትኡ ምስ ምኽኣል፣ መከራ ምጻር፣ ጽባሕ ምጥማት፣ ኣድሚሽን ከዓ ምቕባል ከዓ ምቕባል፣ ያ። እዩ እቲ ትሕዝትኡ ኩሉ። ስለዚ ኢደ ሂበ ከዓ ናይ ሓደ ሓፋር ኣፍቃሪ ማለተይሲ፣ ሓደ ኣፍቃሪ ልሙድ ኣይኮነን ኣብቲ ባህልና ማለተይሲ፣ ከምዚ ኣክሲደንታሊ ወይ በጋጣሚ ትራኸብ ዘለኻ ናይ ምምሳል፣ ኢልካ እንዳ ድኳን ዝተለኣኽካ መሲልካ በቲ ኣፍ ደገ ምሕላፍ፣ 10 ሻዕ ምሻለ ንገዛኻ 5 ደቂቕ ትወስደልካ ኮላ ካብታ እንዳ ድኳን ነታ 25 ደቂቕ ትወስደልካ ንዓኣ መገዲ ምምራፅ። ስለዚ እቲ ንምርኣኣይ ገለ መልታት ገለ at the end of the day ግን ምዃን ኣብኖ። ሕጂ ኢደይ ሂበ እየ ማለተይሲ ምቕባል፣ እንድሕር ኣፍቂርካስ ኣፍቂረ ኣለኹ ምባል። ኣፍቂረ ኣለኹ በሎ። እንድሕር ተጋጊኻ ይቕሬታ ምሕታት፣ እዚኦም ተራ ነገራት እዮም። መሰረታውያን ናይ ህይወት ነገራት እዮም። ሓደ ዓርክና ነይሩ፣ 10 ግዜ ናብ ድኳን፣ ኣብቲ ፊትና፣ ኣብቲ ስቱድዮ ተኻሪና ንሰርሐሉ። እንተ ሓፍትና ነይራ ዳርጋ ኣብኡ እዩ ዝውዕል ንሪኦ ምሳሕ በሊዕና ብራዘር። ኢዱ ይብሎ። እዋ፣ ኢዱ ይህቦ ኣሎ። ኣይ ክንደይ ሻዕ ድዩ ኢዱ ዝህብ? ኣይርብርቦ እንዲ ኢዱ ምሃብ ከዓ ኣይርብርቦን ገለ በየን ከምቲ ዓንቶ ዝበልካ። ስለዚ ኢደይ ሂበየ ኢደይ ሂበየ ገለ ብል ከፀንዕ ገለ ምሽ በየን ገፅ ዓይድካ። ሕጂ ሲ በቃ እቲ ትሕዝቶ ከም ዝበልክዮ በቲ ዝሓልፈሉ ወትሩ ዝመላለሰሉ ጎደና ማለት እዩ። ወዝቢ ዝመስለኪ ንራኸበሉ እቲ ስሕበት ፍቕሪ ክይናው ዘብለኒ ገለ እቲ ትሕዝቶ ናይቲ ማለት እዩ። ኣብርሽ ሓወይ እዚኣ ብድምፅኻ ዘይትብለና። ሶሪ ምን ሓወይ ኮሊፈካ ክንቅፅል ኢና። በቲ ዝሓልፈሉ ትመላለስሉ ወዝቢ ድመስለኪ እንራኸበሉ ገለ እንዳበለ ይኸይድ። ሓንሳብ ምስ ዳዊት ሽላን ተራኺብና ነርና፣ ነጊረካ ኣይነገርኩኻን ኣይፈልጥ። ሕጂ ምሸት ስራሕ ነይሩና፣ ካብኡ ተላሊና ገለ ኮፍ ኢልና ሓንቲ ግጥምላ ሓንቲ ግጥምላ ገለ ኢልኒ። ኣብቲ ትፈርድሉ ዝፋን መጋበያ መዋእል ከሳሲ ከይበልኩ መሃያ ትብል ገለ ኢልና። ኦ ኢደይ ሂበ ትፈልጣ ኢለ ኣድኒቐካ ዶ ዳዊት? ተረዲእኒ። ስለዚ ሲ ንዕኡ እያ ትድህስስ ንሳ ማለት እዩ። ዓንተወይ ነዚኣ ደርፊ መሰል ዓልናያስ ተስሕቐና ነይራ እያ ኢልካኒ ነይርካ። ብምንታይ እያ ተስሕቐኩም ነይራ? ኖ ኖ፣ ከምዚ ክስታይ እንዲ ማለት ሲ። ታገላልፃ ድያ? እወ ትገላልፃ እያ። ናይ ዝኾነ ሰብ ሲ ኢዝሊ ዝጥቀመሉ ገለ እዩ። ገሊኡ ምናልባት ኣብቲ ናይ መንእሰይ ዕድመ ዘሎ ኣብ ናይ ፍቕሪ ሕቶን መልስን ዘጓንፍ ክኸውን ይኽእል እዩ። ሕጂ ኢደይ ሂበ ግን መብዛሕትኡ ሲ ምስ ምምራኽ እንድዩ። ኢድካ ምሃብ ሲ ምስ ከምኡ እዩ እቲ ልምዳዊ ቋንቋ ሲ። ሕጂ ሲ በቃ ብኸምኡ እንዳተኣሳሰረ ሕጂ ኸዓ ኢዱ ይህብ ኣሎ ገለ ዝዓይነቱ ነው። ሕጂ ኤኒወይ ከምኡ ነይሩ መዓት ዝርዝር ዘለዎ ንስሕቀሉ ዝነበረ። ብዙሕ ንስሕቕ ነርና ተኣኪብና ብሓደ ስቱድዮ ስለ ንሰርሕ። ብዙሕ ክንደይ ንኸውን ላይክ ሽዱሽተ ገለ ኢና። ዜማ ዝሰርሐ ክራር ዝፃወት ሰብ ምሳና ነይሩ ሓውና ኣኽሊሉ ኣስመሉ ተኽሉ። ነቲ ሙዚቃ ዝሰርሐ ካምፕስ ዝገበሮም ማሙሽ በላይ ሓየሎም። ማሙሽ ነይሩ። ካልኦት እውን በብእዋኑ ማለት ሲ ሓሙሽተ ብውሕ ነይሮም። በዓል ጆርጋ መስፍን፣ ደረጀ መኮንን ይመፅእ ነይሩ። ብዙሓት እዮም። ቀዋሚ ዘለና መብዛሕትኡ እዋን ሓሙሽተ ኢና ፕላስ ሰለስተ ወይ ኣርባዕተ ብላዕሊ ውሰኹ በብግዚኡ። ሕጂ ኩሉ ግዜ ትዝትየሉ ከምዚ ኮንካ ብሓባር ኣብ መንጎ እቲ ውላዕ ኣብ ስቱድዮ ኮንካ ስለ ዝስራሕ ኣብ ገዛ ስለ ዘይኮነ ነቲ ልክዕ ስምዒት ናይ ምርካብ ድርኺቱ ዝለዓለ እዩ። ምክንያቱ ኣብርሃም እውን ኣብኡ ኣሎ ኩሉ ግዜ ማለት እዩ። ስለዚ እቲ ሙዚቃ ይውላዕ፣ እቲ ሙዚቃ ዋላ ንኽዕረ፣ እቲ ዜማ ዋላ ንኽዕረ ኩሉ ሰብ ኣብኡ ኣሎ። ኣቑሑቱ ሒዙ እዩ ኮፍ ኢሉ ዘሎ። በዓል ክራር ኣብኡ ኣሎ ገለ። ስለዚ እቲ በዓል ኪቦርድ ኣብኡ ኣሎ፣ እቲ በዓል ዜማ እውን ኣብኡ ኣሎ ማለት እዩ። ስለዚ ኣብርሃም እውን ኣሎ። ገለ ከመይ ገይሩ ይዕቅኖ ይቀያይሮ ገለ ቀፃሊ ንዋርሒ ዝኣክል እንድሕር ከምኡ ከይድካ ኣነ ከዓ እንድሕር ኣብኡ ኣለኹ ኮይነ ኣብ መንጎስ ክትሕርኩኾ ገለ ትርእኖ ተሪራ ኣላ መስለኒ ቁሩብ ዝልስልስ ቃል ህልዋ ዶ ገለ ዕድል ኣለካ ማለት ኩሉ ግዜ ዝተሓደስካዮ ትኸይድ። በቲ ዝተሰርሖ ናይ ምኻድ ዕድሉስ ዝወሓደ እዩ። ምክንያቱ ሕጂ ናይ ሎሚ ስራሕ እንታይ መሲልካ ኣነ ሕጂስ ግጥሚ ዝፀሓፍኩሎም ሰባት ገለ ኣለዉ። ንኣብነት ሓንሳብ ፅሒፈ ምስ ሰደድኳ ሲ ኣብ ዓዲ እንግሊዝ ጀርመን ኮይኑ እንታይ ይገብር ኣሎ ገለ ዋላ ንዓይ እውን ፅሒፍለይ ድዩ ደዊለይ ኣይርእዮን ክኸውን ይኽእል እየ። እቲ ብሓንሳብ ዘይምህላው ነቲ ቀፃሊ ዝግበር ንኣሽቱ ንኣሽቱ ምምዕራያት ብድሆ ክኸውን እዩ። ሕጂ እሱ እቲ ዝዓበየ ኣድቫንቴጅ ወይ ረብሓ ኣነ ሽዑ እዋን ዝረኣኽዎ እዩ። እቲ ክፈሪ ከሎ እቲ ክስታይ ማለት እዩ። ዝቕየር ነገር ተሃልዩ እውን ኩልኻ ብሓደ ስለ ዝኾንካ ኣብኡ ኢኻ ትቕይር። ቀልጢፍካ ስዎ ናይ ምቕያር። ሓንቲ ዘይቲ ዝፈለመ ፍርያት ኣጎር ንኹሉ ዓይነት ጠለባትኩም ኣብ ግምት ብምእታው በብዓይነቱ 10 ዓይነት ፍሌቨር ዘይቲ ኣዳልዩ ምህላዉ ብሓጎስ የበስር። ዘይቲ ኣጎር ካብ ፍሩታ፣ ኣትክልትን ጥረምረን ጥራሕ ተዋፂኡ ዝዳሎ፣ ጸጉርን ቆርበትን ዝጎድእ ዝኾነ ይኹን ኬሚካል ዘይብሉ ኮይኑ፣ ካብ ረባሺ ጨና ዝነጽሀ፣ ጸጉርና ክበዝሕን ክተርርን፣ ቆርበትና እውን ካብ ድርቀትን ፎሮፎርን ክነጽህ ዝሕግዝ ኦርጋኒክ ፕሮዳክት ምዃኑ እውን ዝያዳ ተመራጺ ይገብሮ። ብጠለብ ዓማዊል ናብ 10 በብዓይነቱ ፍሌቨር በጺሑ ዝርከብ ዘይቲ ኣጎር ኣብ ዝኾነ ይኹን ናይ ሓበሻ ድኳናት ዝርከብ ኮይኑ፣ ብብዝሒ ክትገዝኡ ከተከፋፍሉ ምስ ትደልዩ ብመንገዲ ዌብሳይት ኣድራሻና ክትረኽቡና ትኽእሉ። ኣብርሽ፣ ኣይከሰክን'የ ትብል ደርፊ ኣላትካ። ብዙሕ ግዜ ከምዚ ሚክስ ገይሮማ ነይሮም፣ ዲጄ ሚላ መስለኒ። ከመይ፣ መጀመርታ እንታይ ኮንካ ኢኻ እሞ ደይትኸሳ? ኣይከሰክን'የስ፣ በዲላ ከላ ድዩ ከሰክን'የ ትብላ ዘለኻ? ትኽስስ ተገይራስ እንተኾይና ደይትኽሰስ እሞ? ዘይፈለጠት ፈትዋ እንድዩ፣ ፈትየያ ከምኡ ትደልየ ንኣብነትስ፣ እሳ ኣይትፈልጥን። ኦኬ። ሕጅስ ከመይ ገይረ ደኣ እሞ ክኸሳ? ትኽክል። እንዳፈለጠት እንዲ መሲልኒ። ኣነ ኣይሕዘክን ብሕጊ፣ ምፍቃር ግድን ኮይኑኒ፣ ኣብ ልበይ ካብ ትኣርጊ፣ ካብ ትኣርጊ እዩ። እና ስለ ዘይነገራ ክኸሳ ኣይደለየን። እቲ ኮንሰፕት ግን የስ፣ ሰሪሖም ኣለዉ፣ ዲጄ ሚክስ ሰሪሖም ኣለዉ፣ ዲጄ ሚላ እዩ ሰሪሕዋ። ብጣዕሚ ንፉዕ ዲጄ እዩ። ብጣዕሚ። ሰሚዐያ እየ። ከመይ ደስ ይብለካ ዶ? እንታይ ይስማዓካ? ደስ ይብለኒ፣ ደስ ይብለኒ። I mean፣ ደስ ይብለኒ። ከምኡ ዓይነት ሚክስ፣ ገለገሊኡ ምስ ካልእ ቋንቋ። ገለገሊኡ ሰብ ቅር ብሎ ኸውን እዩ። ከምዚ የፍቀደኒ፣ የፍቅድ ኣየፍቅድ፣ እቲ ብናተይ ኦረዲ ንህዝቢ ስለ ዝሃብናዮ ስራሕ ብዝኾነ መልክዑ ሚክስ ክግበር ገለ ገለ ደስ እዩ ዝብለና ኣነ። ኤንድ ወሲኽለይ እዩ እቲ ሚክስ፣ ተደቢሰ እውን ሚክስ ገይሮም ኣለዉ። እቲ ከምኡ ገይሮም ሚክስ ምግባሮም ሰማዒ ኣብዚሕለይ፣ ንዓይ ዕዳጋ ፈጢሩለይ እምበር ኣይጎድኣንን። ዘኽሰረካ የለን። እወ፣ ዘኽሰረንስ ነገር የለን። ከማን ወሲኽለይ። ሶ፣ ዘላ ብጽቡቕ መገዲ ተሰሪሑ ይድግፍ እየ። ናብቲ ዓንቶ ዝበልናዮ ክንምለስ፣ ኣብቲ ዘመናዊ ሙዚቃ ገለ ገለ ክንብል ከለና እውን፣ እዚኦም ናይቲ ዘመናዊ ሙዚቃ ኣካል ኣካል እዮም። ኦፍ ኮርስ፣ ሪትም ቀይሩ፣ I mean፣ ቴምፖ ኣፍጢንዎ እዩ፣ ገለ ብናይ ባዕሉ ክስታይ እዩ ሚክስ ገይርዎ፣ ሰብ ግን ሰሚዕዎ እዩ። እዎ፣ ብጣዕሚ። ካብኦም፣ ካብቶም ሚክስ ዝገብሩ ዝጽበዮ ነገር ክሬዲት ምሃብ እዩ። ክሬዲት ምሃብ። ጽቡቕ። እዚ ሕጂ ኣብርሽ ሓወይ፣ ነቲ ናትካስ ከም ዘለዎ እዩ ሚክስ ገይርዎ። ኣብዚ ብናቶም ቅዲ ወይ ናይ ቀደምን ናይ ሕጅን እቲ ኮምፖዝ ምግባርስ ሓደ ኣይኮነን፣ ምሽ? ፍልልይ ኣለዎ። እዋ። ኣብኡ ኸ እንታይ ርእይቶ ኣለካ? ናትካ ደርፊ ክድገም። ክቕይርዎ ከለዉ፣ ሕጂ ኣነ ናብ ጥዑይ ነገር ማለት እሶም ብተረድኦም መገዲ ጥራሕ ዘይኮነስ ብዝሓሸ መገዲ ክቕይር ተኾይኑ፣ ተዝቕየር ይመርጽ። ኦፍ ኮርስ፣ ፈተነ ኣይጸልእን ኣነ ፐርሰናሊ። ይሞክሩ። ጽቡቕ እዩ። ክሬዲት ምሃብ ግን ኣድላይ እዩ። ንኣብነት፣ ተዘይተጋጌ ተመስገን ሪሚክስ ዝሰርሓ ናይ ኢንጂነር ኣስገዶም ሊሎ ሊሎ ትብል ደርፊ ኣላ። እዋ። ብጣዕሚ እየ ዘኽብሮ እቲ ወዲ፣ you know? ብዝተኸኣሎ መጠን ናይ ኢንጂነር ኣስገዶም ንዕኡ ዘለዎ ክብርን ክሬዲትን ብዝግባእ እዩ ኣቐሚጡ። ኣቐሚጡ። ርኢኺ? ከምኡ ዓይነት ሪሚክስ ዝገብር፣ ከምኡ ዓይነት ወሳዲ ቅረ ይብለኒ። ዋላ ውሰዱ፣ ዋላ ንሓዋሩ ይውሰዱ። ብጣዕሚ ጽቡቕ። እሞ ሕቶታትና ኣብ ምዝዛምና ኢና። የሙን ሓወይ፣ ኣብርሽ ሓወይ። ሶ፣ ንስኻትኩም ነዚ ሕጂ ድመጽእ ዘሎ ጀነሬሽን ሲ እንታይ ለበዋ ክተሕልፍሉ ትደልዩ? ማለት ዓዲ? መን ዓቢ? ምናልባት። ምናልባት። እዋ። ብዕድመ ማለት እየ። ብዕድመ መን ዓቢ እሞ? ደሓን፣ ደሓን። በል እስከ። እዋ፣ ኣብርሽ ክትነግረኒ ኢኻ፣ እንታይ ደኣ ኮንካ? ናብ ማማ ኢኺ ትድውል። ምስ ማማ ከራኸበኪ እንዴ፣ ንዓ ተሓትያ ዕድመ እያ፣ ብዛዕባ ዕድመ ኣፍልጦ የብለይን። ወይለ። ቀጽል። እሞ፣ እዋይ፣ ጽናሕ፣ ከዚኣ እስከ ብስላይ ሓንሳእ። ኣረ፣ ብስላይ። ከመይ እሞ በርዝደይ ደኣ የሕለፍካሉ ዓመት ዓመት? ኣብ ገዛይ ተሓቢኤ እየ ዘሕልፍ። ከም ቁጽሪ ገለ ሽምዓ ክጽሕፍ ደሊኽኒ? እዎ። እስኺ ክንደይ ዲኺ ትጽሕፊ? ሕጂ ኣነ ሓታቲት እየ ዘለኹ። እዋ፣ መን ሓታቲ? ኣነ ኣይሓትት። እዋ፣ ትሕተት ኢኻ መጺኻ። ጽቡቕ። ምንታይ እሞ ዕድመ ተውሳኺ፣ ዕድመ ዘይቁፅሪ። እዋ፣ ግን ኣነ እኮ ሓተካ ኢለ እኮ፣ መደበይ እኮ ኢኻ ትሕተኒ ዘለኻ መኔና ንዓይ። ንዓቢ፣ ኖ፣ ኖ፣ መኔና ንዓቢ ክንፀባፀብ ኢና። ኣብታ ለበዋ ግን ንስዓ ቀድም። ኧረ፣ በዳሓን። Thank you። ኣብታ ደገ ክትዕልኒ ኢኻ። እዋ። ኧረ። ለበዋ፣ እወ፣ ለበዋ እኮ ዘይኮነስ ንኩልና ንነብስና ሓዊስና ክንላበዋ። እዋ። ከም ዝበልኩ ብድሆታት ብዙሕ ኣሎ እዩ ኣብ ምፍራይ። ኣነ እኳ ብመሰረቱ እውን ኣብ ምጅማር ስለ ዘለኹ፣ ንነብሰይ ኣትሒዘ ከዘኻኽራ ማለት እዩ። እቲ ዕድልን እቲ እንድሕር ተረኺቡ ሲ፣ ኩሉ ግዜ ካብ ምፍታን ዓዲ ዘይምውዓል ማለት እዩ። እዚኣስ ከምዚ ተኣምር ዝኾነት ስራሕ፣ ለበኩሉ ነገር ገለ ዝበሃል የለን ማለት እዩ። 10 ስራሕ እንድሕር ሰሪሕካ፣ ምናልባት ካብታ ቀዳመይቲ እታ 10ይቲ ክትፅበኻ፣ ሓሙሽተ ኣልቡም እንድሕር ሰሪሕካ፣ እታ ሓምሸይቲ፣ እንዳተመኮርካ ስለ ትኸይድ ቀፃሊ ገለ ማለት። ስለዚ እቲ ሰብ፣ ብፍላይ ነዞም ንኣሽቱ ኣብ ቀፃሊ ስራሕ እቲ ፅሬት ስለ ዝመፅእ፣ እቲ ባዕሉ ከዓ እቲ ፃዕሪ ከዓ ባዕሉ እቲ ፃዕሪ እውን ናይ ገዛ ርእሱ ትምህርቲ ስለ ዝኾነ፣ ምፍራይ ጠጠው ክብል ዘይብሉ ነገር እዩ ክብል እደሊ። ኢንክሉዲንግ ማይሰልፍ ማለት ነብሰይ ሓዊሰ ከዘኻኽራ ዘለኒ ሲ፣ እዚኣስ ገለ ካብ ምባል ፅሒፍካ ኩሉ ግዜ ምፍታን ማለት እዩ። ብዘይ ብኡ እውን እቲ ግዜ ሓጋዚ ኣይኮነን። ከምዚ ንሪኦ ዘለና ሲ ኣብ ፈቐዶ ዓለም ፋሕፋሕ ናይ ምባል ስለ ዘሎ፣ ተጠርኒፍካ፣ ዕድል ረኺብካ፣ ቀልጢፍካ ናይ ምፍራይ፣ ዋላ እኳ እቲ ቴክኖሎጂ ነቲ ምርኻብ ነገራት ሓጊዝዎ እንተሎ፣ እሱ እውን ኣዝዩ እቲ ዘይምህላው ብኣካል እውን ክስታይ ስለ ዝኾነ ሲ፣ ካብቲ ንቡር ባህርኻ ዝያዳ ሓንቲ ስቴፕ ብምኻድ እያ ነታ ጋግ ናይ ግዜ ነፅብባ፣ እታ ናይ ፍርያምነት ምውሓድ ክንፍውሳ ንኽእል እሞ፣ እቶም ዓበይቲ ከምኡ፣ እቶም ንጅምር ንፍትን ዘለና ኸዓ፣ ኣትሊስት ብኸምኡ መገዲ ዝሓሸ ፍርያት ከነቕርብ ከዘኻኽር ደሊ ማለት እዩ። እቶም ዓበይቲ ንዓና ትዕሾ፣ ትዕሾ። ኣብታ ዓንቶ እንታይ ኢልክኒ፣ ከምዚ ዝኩሉ 10 ዓመት ገለገለ ደንጊኻስ ፐርፌክሽን ዶ ትፅበ ትህሉ ገለገለ ኢልክኒ። ፐርፌክሽን ኣይፅበን። ማለት ዝሰርሕ ሰብ ክጋገ ይፍቀደሉ እዩ። ኣዎ፣ ኦኬ? ትኽክል። ያ። ካልኣይ ከም ደርፊ፣ ዜማ፣ ሙዚቃ ማለት እንዳቐለለ ክኸድ ከሎ እዩ ዝጥዕም። ከምዚ ቅልል ኢሉስ ኣብ እዝንኻ ዝኣቱ ዜማ። ኦፍ ኮርስ፣ ተገላልፃ እውን ዘየጭንቕ፣ ቅልል ኢሉ ሰብ ዝሕዞ ነገር እዩ ክኸውን ዘለዎ። ግን ከምቲ ዝበልኩኺ፣ መቸስ በዚ ሕጂ ስራሕ ኣይንቕይርን፣ ምድራፍና ኣይተርፍን እሞ፣ ንእክብ ኣለና ኢና፣ ምምፃእና ኣይተርፍን። ድሓር ኣብቲ ለበዋ ወይ መልእኽቲ እንታይ ክብል ይደሊ? ነቲ ትሰርሖ ስራሕ ምፍታው፣ ንዕኡ ዝኣክል እኹል ሪሶርስ፣ ግዜ፣ ኣቋራፂ የብሉን ሙዚቃ። ዋላ ካሊእ ስራሕ እውን ኣብ መቋረጫ፣ ኣይ ሚን፣ ኣቋራፂ መገዲ የብሉን። እታ ተድልያ ትሬኒንግን እታ ተድልያ ፃዕርን ምግባር። ድሓር ከም ኩሉ ዓይነት ናይ ስራሕ መደብ ትመለሳ ይኸፍለካ እዩ። ክንዲ ዝፀዓርካ ኢኻ ትረክብ። ትረክብ፣ ያ። ስለዚ ነቲ ዝሰርሕዎ ስራሕ ፅቡቅ ገይሮም ክፈትውዎ፣ ንዕኡ ንኸማዕብሉ ክኣትውዎ ዝግባእ፣ ክገብርዎ ዝግባእ ነገር ክገብሩ ኣድላይ ምዃኑ ክዛረብ ይደሊ። ግዜ ምሃብ። ኣቋራጭ ኣይትድለዩ፣ ህኩያት ኣይትኹኑ። ድሓር እቲ ዝፈተኹሞ ነገር መሊሱ ክፈትወኩም እዩ ክብል ይደሊ። ፅቡቅ። ክሰምዑኻ ተስፋ ንገብር። ይሙን ሓወይ፣ ኣብዚ ዓዲ ካብ ትመፅእ ክንደይ ጌርካ ኣለኻ? ልዕሊ 10 ዓመት ገይረ ኣለኹ። እሞ ማለት ሲ፣ እቶም ሽዑ ዝነበርኩም ኣብቲ ግዜ ተኣኪብኩም እቲ ስራሕ ትሰርሕዎ ዝነበርኩም ፋሕፋሕ ኢልኩም ኢኹም? እዋ። ምሽ ዶ? ያ። እዋ። እዚ እውን ሓደ ናይ ገዛእ ርእሱ ካብቲ ትሰርሖ ዝነበርካ፣ ኢሂን ምሂን ትበሃሉ ዝነበርካ፣ እሱ እዩ እውን እቲ ብልጫ ኢልኩም ክትዕልሉኒ ፀኒሕኩም። ሕጂ ተፈላሊኹም ከዓ። እሱ እውን ተራ ክህልዎ እዩ። እዎ፣ ኣነ ሓይሽ ኣብ ዓዲ ስለ ዘለኹ፣ ኣትሊስት ምስቶም ኣብ ዓዲ ዘለዉ፣ ምስኦም ንሰርሕ ኢና። ከምኡ ክብለኪ ከለኹ፣ ኦፍ ኮርስ፣ ብባንድ እንዲና ንሰርሕ። ብባንድ ኢና። ሕጂ ንኣብነት ምርኢት ገለ ክህልወና ከሎ፣ ብባንድ ተጠርኒፍና ትሬኒንግ ጌርና ገለ ኢና ንሰርሕ። ያ። ኦኬ። ሶ፣ እቲ ከምቲ ቅድሚ ሕጂ ዝነበረ፣ ኣይ ቲንክ ቀደም ናብራ ርኽስ ኢሉ እዩ። ሰብ መኸደ ይነበሮን መስለኒ። ነዊሕ ግዜ ኢና ነጥፈ ነርና። ሕጂ ሕድሕድ ነገር ብታይም ቫልዩ ዝግበር ኮይኑ እምበር፣ ምልስ ኢልካ ክትሪኦስ ከምዚ ናይ ግዜ ኤክስትራቫጋንስ ኢና ነርና። ብጣዕሚ ግዜ ንሕንሽሽ ነርና። ሕጂ እቲ ኩነታት ከምኡ ኣይፈቅድን። ኢንፋክት ብቴክኖሎጂ ብቪድዮ ኮንፈረንሳት ገለ ገለ ዳገበርና ክነመልኦ ንፍትን ኢና። ምስ የማነ ቀጻሊ ኣለና ቪድዮ፣ ዕድመ ንቪድዮ። ዕድመ ንቪድዮ፣ ዕድመ ንቴክኖሎጂ። ኣሕዋትና እውን ንደዋወል ኢና፣ ንራኸብ ኢና፣ ንጸሓፍ ኢና። ዝኾነ ነገር ክህሉ ከሎ ብዛዕባኹም ማለተይ ሲ፣ ከም ዝበልክዮ ብሓንሳብ ከም ምህላው፣ ጥቓ ጥቓ ከም ምህላው ኣይከውንን እዩ። ዋላ ካልእ ካልእ ነገራት ተራኺብና ኣለና። ኣብዚ መፂኦም ነይሮም እዮም፣ ዝተፈላለየ እዋን ብፅሑፍ ይኹን ብፃውዒት፣ ብቴሌፎን፣ ብገለ እውን ንራኸብ ኢና። ወል ከምቲ ሽዑ ዘይኮነ፣ ከምኡ ከመይ ጌርካ ትመልሶ፣ ምስቶም ዝጠዓሞም ከመይ ጌርካ ክትሰርሕ ትኽእል፣ እሱ ሓሳብ ኣድልዮ፣ ሜላ ኣድልዮ፣ ገለ ግን ምግባሩ ዘይተርፍ እዩ ማለት እዩ። ካልእ ኣንተ ወይ ዝረሳዕናዮ ግን ክብላ ዝደሊ፣ እቲ ኣንተ ወይ ኣብርሃም ትንክፎ ነይሩ ናይ ሪሚክስ ገለ ምስ ኣምጻእኪ። ናይጀርያ ወይ ሸለ ናይጀርያውያን ሰሚዖም ድዮም ማለተይ፣ እዚ እቲ ናትና ሓንቲ ኣነ መሰረታዊት ዝብላ ኩሉ ግዜ ማለት እዩ። ባዕሉ ዓለም ይግድበካ እዩ። ተረዲእካኒ? ሕጂ ስነ ጥበብ ከዓ ሓሳብካ ትገልጸሉ፣ ስምዒታትካ ትገልጸሉ ቱል እዩ፣ መሳርሒ እንድዩ ከምቲ ዝብሎ ዝነበረ። መሳርሒ እንድሕር ኮይኑ ከዓ ናብ ገለ ከብፅሓካ እዩ። ሕጂ ስምዒታትካ ገሊፅካ እውን ኣይውዳእን እዩ፣ ብኡ ገይሩ እውን እዩ ዝነብር ኮት ሰብ። ኣደይ ነብሲ ኣደይሲ ኣብ ዓለም ዘለዉ ስነ ጥበባውያን ሲ ጥርዚ ዝበፅሕሉ ምኽንያት እንታይ እዩ? ብዙሓት ሰማዕቲ ስለ ዘለዎም እዩ። ሕጂ ንሕና እቲ ክፈጥረና ከሎ ኣውሒዱ እዩ ፈጢርና መጀመርያ፣ እቶም ትግርኛ ዝሰምዑ። ሕጂ ኣብኡ ካብኡ ናብኡ ከዓ እንተ ደኣ ባዕልኻ ደረታት ወሲኽካሉ ሲ ማርኬትካ ሊሚት ምግባር ገለ ሲ ብኣድማሳውነት ክንሓስብ፣ ነቲ ቋንቋ እውን ፕሮሞት ክንገብሮ፣ ኩልና ኣብዝን ኣብትን ዘሎ እዝኒ ከምዚ ክብሎ ዝፀንሐ እሱታት ለሲ ሲሪየስሊ ክሕሰበሉ ክስራሓሉ ዘለዎ ነገር እዩ ማለት እዩ። ነቲ ዝርከቡ ዋላሲ ከም ቀዳማይ ታርጌት ዓሚልካ ጌርካ ምቕማጥ መሰረታዊ ነገር እዩ ማለት እዩ። ስለዚ እዚ እውን ከም ኣርእስቲ ሰብ ክጥምቶ ደልየ። ኣብዛ ፅቡቅ መግለፂ። ወሸለ ዝበላ ሕጂ እዛ ናይ ናይጀርያ ሕጂ እዛ ወሸለ ማለት ንዓይ ተረድአኒ እያ። ወሸለ ብእዋን ናይጀርያ ሰሚዕዎ ማለት እዩ። እወ፣ እወ፣ ማቻ ይንደይ ማለት እዩ። ኣነ ብዝለመድክዎ ስላንግ እዋን ዶ ናይጀርያ ሰሚዕዎስ ዓይነት እያ ትኸውን ዘላ። ከምዚ ናይ ህንድን ናይ ዩጋንዳን እንግሊዝኛ ማለት እዩ። ከምኡ ዶ ጥዒማ? ሓደ ዓርክና ነይሩ። ዋ፣ ምሳ ናይ ዓንቶ ዘዕለልና እያ። ሓደ ቆልዓስ እንታይ እያ ትበሃል እዛ ጥፍንቕ፣ ጥፍንቕ ድያ? ጠበቕ። ጠበቕ። ኦኬ፣ ጠበቕ ክትከድ ርእዩስ እቲ ቆልዓ ሽረ እዩ ተወሊዱ። ኣቦኡ ኤርትራዊ እዩ፣ ኣዲኡ ኣብቲ መዓስከር ዝነበሩ ገለ ከባቢ እያ። ሕጂ እቲ ዓርኩ ንዕኡ ከዓ ምስኡ መፂኡ ማለት እዩ። ሕጂ ክርስትና ፀዊዕዎም እቲ ዓርኮም ከይዶምስ ከምዚ ኢሉ ስታ ጠበቕ ርእይዎ፣ ግዛዕ ግዛዕ ገለ ኢልዎ ንዘቦ። ኣንታ እንታይ እዩ ዝብል እቲ ዓርኩ ነዚ? ኣንታ እንታይ እዩ ዝብል? እንታይ እዩ ግዛዕ? ኣይተረድኦን። መይቱ ብስሓቕ በቃ። መይቱ ማለት እዩ። ሕጂ ደሓር ኣነን የማነን ተፋሊጥና። እቲ ዓርኩ ደገ እዩ ዘሎ፣ ኣሕዋት ምዃንና ፈሊጡ። ስምዓ እስከ ኢሉ። ኣታ ተብርሃም ግዛዕ ይብል። እቲ ትግርኛ ገፊሕ እንዲ። ኣብቲ ገለ ይበሃል፣ ኣብቲ ሓደ ነገር ይበሃል፣ ገለ ግን እታ ወሸለስ ኣጥፊያ እያ ጸኒሐ፣ ግን ተረዲኣ። ደሓን ምድራፍ ሰይትድረፍ። ደሓን ድምፂ ዝድረፍካ ደሓን። ይሙን ሓወይ፣ በዓል ሓዳር ኢኻ። ደቂ እውን ኣለውኻ። ሩፍታ ኤንድ ሲስተርስ ትብል ዩቲዩብ ቻነል ከም ዘላተን እውን ሰሚዐ ኣለኹ። እስከ ቁሩብ ገለ ዕልለና ብዛዕባ በዓልቲ ቤትካን ደቅኻ። እወ፣ ያ በዓል ሓዳር እየ፣ ኣቦ ቆልዑት እየ። እቲ ምፅሓፍ፣ ከም ዝበልክዮ ቦኺርኩም ኣለኹም ገለ መለ ዓይነት ዘረባ እውን ክሰምዕ ጸኒሕና እኒና። ሕጂ ንሕና እቲ ኣብ ስደት ምህላው እውን ናይ ገዛ ርእሱ ተራ ኣለዎ ማለት እዩ። ስለዚ ናይ ናብራ ቃልሲ እውን ኣሎ ከምቲ ክንብሎ ዝጸናሕና። ሕጂ ተራ ናይ ናብራ ቃልሲ ከዓ ኣይኮነን፣ ዳብል እዩ ዝኸውን፣ ድርብ እዩ ዝኸውን ማለት እዩ። በቲ ሓደ በይኑ ርእሱ ዝኸኣለ እዩ። እቲ ናይ ዝዓበየ ብድሆ ሲ ደቂ ካብ ስደት ምዕባይ እዩ ዘሎ። እሱ ከዓ ካብቲ ቋንቋ፣ ካብቲ ልምዲ፣ ካብቲ ባህሊ ገለ እዩ ዝጅምር ማለት እዩ። ስለዚ ዝበዝሐ ኢነርጂ ናብኡ ከይድ ኣለዎ ማለት እዩ። ሶ ኣነ ከዓ እቲ ምፅሓፍ፣ እቲ ምምሃር ምስትምሃር ገለ እሱ ኣብ ውሽጠይ ስለ ዘሎ፣ ነተን ቆልዑት ትግርኛ ክመልካ ብዝከኣለኒ፣ ካብኡ ሓሊፉ እውን ክፅሕፋን ከንብባን ክሕግዘን ፈቲነ፣ ነፊዐን ከዓ መሊኸንኦ ማለት እዩ። ኣብ ከባቢአን ዘለዉ ናይ ምዝራብ ፀገም ሕፅረት ኣብ ገለ ማለት እዩ፣ እዚ ዓዲ ብእንግሊዝኛ ስለ ዝመሃሩ ሽግራት ኣሎ ከምኡ። ስለዚ እሱ ከዓ ምስ ረኣና፣ ሕቶታት ነይርወን እተን ቆልዑ እውን። እወ፣ እንታይ ኮይኖም፣ ክስቶ እንታይ ኮይና፣ መሓዙተን ገለ። ስለዚ ንዕኡ ንምፍዋስ፣ ማለት ሽግር እዩ። ዘይምምላኽ ምኽኣል ብቕዓት ኣይኮነን። ብትኽክል። እቲ ወላዲ በብዝተፈላለየ ብድሆታት ኣለዎ። ገሊኡ ብስራሕ ዝተፀምደ እዩ፣ ገሊኡ ሕፅረት ዓቕሚ ክኸውን ይኽእል፣ ገሊኡ ገለ ዝተፈላለየ ሽግራት ኣሎ። ሶ ነዚ ንምፍታሕ ንዐአን እውን እቲ ዘለወን ገለገለ ፅባቐታት ኣሎ። ከምዚ ናይ ገሊኡ ናይ ጥበብ ዝመስል፣ ገሊኡ ናይ ምምሃር ነገር ዝመስል፣ ገሊኡ ናይ ስቶሪ ቴሊንግ ዝመስል ነገራት ገለ ምስ ተራእየ ንዕኡ ነቲ ናተን ዘለወን ነገር ዕድል ምፍጣር እሞ፣ ሰን እናተምሃራ፣ ዝመሃሩ ካልኦት መሓዙተን ከዓ እንተሓገዛ ካብ ዝብል፣ ለርኒንግ ቱጌዘር እያ ትብል። ብሓቢርና ንምሃር እዩ፣ ዋላ እቲ ናታ ጭርሖ ማለት እዩ። ናይ ሩፍ ሳይንስ። ስለዚ ኣብዚ ቀረባ ቅድሚ ነዊሕ እዋን እያ ተኸፊታ። ምኽንያቱ ከምኡ ማለት እዩ፣ ዩቲዩብ ዝርእዮም ህፃናት ኣለዋ እንድያ። ከምኡ ሓንቲ ካብአን ከምአን ክትከውን ድሌት ነይርዋ። ድሌታ። እሞ ክትገብርዮ እኮ ትኽእል ኢኺ ምስ በልኳ፣ እሞ በርዝደይ ምስ ኣኸለ በዓ ከምኣ ግበረለይ ኢላትኒ፣ ከፊትና ኣለን ማለት እዩ። ሶ ሽዑ እዋን ናተይ እውን ማለት እዩ፣ እንታይ ከም ዘድሊ እውን፣ እንታይ ከም ዝወስድ እውን ስለ ዘይትፈልጥ፣ ትኸፍቶ እሞ ተጀሚሩ። ምስ ተጀመረ ግን ናተን ናይ ስነ ኣእምራዊ ምድላው እውን የድሊ ነይሩ። ኣነ እውን ግዜ ሰሪዐ ኣብቲ ናተን፣ ኣብ መዓልቲ 20 ደቂቕ ድያ ሰዓት ድያ እታ ንዐአን ተድሊ፣ ማዕረ ክንደይ ኢኻ ንስኻ ኮሚትድ ኮንካሲ ግዜኻ ትውፊ፣ እዚ ከዓ ሕቶ ነይሩ። ደሓር ግን ድሕሪ ክልተ ሰለስተ ዓመት ከምኡ ኢሉ ጸኒሑ፣ ሬዲ ኣለና ኢልና ምስ ሓሰብና፣ ተጀሚሩ። ጀሚርናዮ። ስለዚ ኣብቲ ፕሮግራም ቋንቋ ትግርኛ ምህራ፣ ዝተፈላለዩ ዓይነት ጸወታታት፣ መዛሙር፣ ገለ ብዙሕ ነገራት ኣለወን። ቀስ እናበለ ከዓ፣ ስለዚ ሩፍታይን ስተርስ እያ ትብል እታ ቻነል። And I think, yeah, ንስታ ናይ ትመስል። ብሓቂ፣ ናይ ብሓቂ ጽቡቕ ዝድነቕ ዘለዎ። Wonderful. ከምዚ ክሰምዕዎ ዝጸናሕኩም እዩ፣ ወለዲ ይኹኑ እቶም ባዕልኹም ክትርእዩ ትኽእሉ ንኣሽቱ ኣሕዋትና ደቅና፣ ኣብዚኣ ታሕቲ ክጽሕፈልኩም እየ። ሩፍታይን ሲስተርስ እያ ትብል። ብኣ መሰረት ከተተባብዕወን ክትከታተልወን ከዓ በዚ ኣጋጣሚ ንላበወኩም ማለት እዩ። Thank you. You're welcome. እሞ እምበኣር ዕድሜና ኣኽቢርኩም ናብዚ ናብ ሰዶ ኢንተርቴይመንት ብምምጻእኹም ብሽምናን ብሽም ተኸታተልትናን ብጣዕሚ ካብ ብልቢ ኢና ነመስግነኩም። ኣብርሽ ሓወይ፣ በዚ ኣጋጣሚ ናተይ ፐርሰናሊ ኣድናቖተይ ክገልጽ ማለት እዩ። ዋላ ከምዚ ምሽ ኣብሊጽ ትፈትውያ ደርፊ ገለ ተትብለንስ ኣይምነገርኩኻን። ኩለን ደርፍታትካ ብጣዕሚ እየ ዝፈትወን። ቢግ ፋን ናትካ እየ። ኣብ ኣዲስ ኣበባ ይዘከርካዮን እምበር ኣብ ኣጋጣሚታት ተራኺብና ነይርና። ሕጂ መጀመርታ እዚኣ ስራሕ ምስ መጸት፣ ከም ስራሕ ንኣብርሃም ኢንተርቪው ክትገብረሉ ገለ ምስ ተባህለ፣ ዋላ ምስ መጻኹሲ ርኢኒ ኸውን እዩ እዚ መሳርሕተይ፣ ከምዚ በቃ ስምዒታዊት ኮይነ ነይረ። ስምዒታዊ ምሻሉ ሃይፐር ኮይነ በቃ። ግን በቃ ከምቲ ዝሓሰብክዎ ወይ ከምቲ ከቢድኒ ዝነበረ ኮይንካ ኣይጸናሕካንን፣ ኣቕሊልካለይ። ናይ ብሓቂ ምሻሎ ካብቲ ናይ ስነ ጥበብ ኣድናቖተይ ሓሊፉስ ናብ ክገልጾ ዘይክእል ኣድናቖት ከይዱ ኣሎ። ቴንክ ዩ። የቐንየልና፣ ክብረት ሃበልና። ቴንክ ዩ። እምበኣር ዝኸበርኩም ተኸታተልትና፣ ምስ ኣዚና ንፈትዎ ድምፃዊ ስነ ጥበባዊ ኣብርሃም ገብረመድህንን ከምኡ እውን ኣዚና ነኽብሮን ንፈትዎን የማነ ዝነበረና ፃንሒት ነዚ ይመስል። ኣብ ዝቕፅል ብኻልእ መደብ ክሳብ ንራኸብ፣ ሰሰናዩ።